أسمرا معلتاوي تعنتن زي تفلت نفرتي حبرات إمارات عرب يعلوا مبرق أفريقيا حدش معبل ورار عسلم بطا يتسلالوه منيستر فتح الصومالن قدامي منيستر نبرن بحمام كورونا فيروس مويتم السلام كبرى سمعتنا كاب كتما باريس بغطا زفنو دمت راديو إيرنا يفلمالو مكتالكم بخبر نعدم راديو إيرنا ناب زرزر زينا كنسجرينا زينا حيزلكم قريبا زلخو أمانيل قرمايه بسنكي كورونا فيروس ناي مقعزيا برراتات دو كم زبلت اب تقلت إيرترا ناي تعنت نفرت حبرات إمارات عرب بغتصالي كعلبان كبراني الرأي مهلاون منشتات إيرنا حبيرم اتن ابز حلف 10 معلتات اب ساعتات وقحتا بتدغاغامي ناب اسمرا زعلبا نفرتي كاب حبرات إمارات عرب استلقس حجز زصعناين زبل قمتات كم زليوم اتم منشتات زنفتو حبرات إمارات عرب نابتيب جنرال حفتار زمرح تقامي ليبيا تلقو وتادراو دقاف نيرترا كم مسجاجري تتكمل مهلاوا بحبرات هاجرات تفلات نزلو منقص ليبيا موقاسو زذكريو تعربايت هاجر كابق لتشان 15 حيزا اب يمن تكايدو زلا ورارن متقعتاتن ون نيرترا كم من نهاريا كتكمل مصنحا يفلت امسايا نايتي منقص يرترا نتعربايت هاجر زهبوا اغلغلوت حبرات إمارات عرب فينانساون زتفلاليه حجزاتن كم تبركتلو يقلص اب مبرق افريقيا كموداتا ورحي ناي زحلف عامتات حيزو كتقع جمره ورار عسلم بطا اب زوان زون حدش معبل ورار جميرو مهلو ودب مقبن حرشان اتنقعو اب زوان زون حدش معبل ورار جميرو مهلو ودب تعنا علم اتنقعو اب تزوبا اب زوان زي بناي برخا زفلت عسلم بطا نخفرز عدم كنتات اير بمهلون حزب دما بسنكي كورونا فيروس او الشبان سقاتن سلازركب اتورار كاب زحلف اوانات كحيل كم زغليو اتودب زتنققه زاقيت لعلي 240 هكتار لمعمريت ابريس زلون بسنكتي اب زراتن حرشان زبصحو غدات مليونات سبات ناب حدقا طميت هقاليعو زركب ورار عسلم بطا قلطوف قبر ملسن تزيتوسيدلو بزحو كاب ناي زحلفه بعسر عصفي كزايد كم زغليو تاغميت زلو ورار عسلم بطا اب إيرترا إثيوبيا صومال جيبوتي كينيا سودان دوب سودان يوغندا تنزانيان زركبن هاجرات مبرق افريقيا كوانت تراي بزياده غدات زوردلن هاجرات غنا إثيوبيا صوماليان كينيانين منيستر ديتا منيستر فتحي صومال كليفة مؤمن بسنكي كورونا فيروس مويتو اتي منيستر ديتا منيستر فتحي نايزوبا هورشبيل زخونه بعد سلطان بت فيروس كم تلخفه دحر مرغغاصو حدا معت تصنحو اب هوسبيتال كم زموته بريزيدنت نايزوبا علي غودلو حسن معكنا زينا ارغاغيصو اتناي بريطانيا زيغنت كم زلو استغلصه صومالاو بعد سلطان اب موداتا ورح مغابيت نابت هاجر جيش سلز نبره ابو تلخيفو كون كم زخل يقمت نسو اب صومال بسنكي كورونا فيروس زموته كالايسب كوين الله اب زحلف السمون اب لندن زمقماطو قدامي منيستر صومال نبر نور حسن اب مبل 82 عامت عدميو بسنكي كورونا فيروس كم زموته يفلت سراحتنياتات منقز زركبهم لعل 25 سبات بكورونا فيروس كم تلخفو زرغاغص منقز صومال اب كتما مقادشو ساعتات اوتو اوجلو اتي كاب الربع 15 ميازيات حيزو قبراو زخون اواج اوتو كاب ساعه 8 نايمشت كسب ساعه 5 وقحتايو اب قرن افريقيا زبزحو بكورونا فيروس تلخفو سبات زمزغبت هاجر جيبوتي كتكون كلا استات 145 بصيح مالو اب زوبا بتفيروس نفسو كفن موت كل سبات زمزغبا هاجرات دما اثيوبيان صوماليين زينا ابزي تفصيملو مستر فتح استوتاتنا مكتالكم كتقصلو دقيمنا نعدم راديو إيرنا راديو إيرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو أزي تكتاتل وزلهم كاب كتما باريس بغطا زفنو دمت راديو إيرنايو بزعبا سنغالاوي أتقعي ليفربول ساديو ماني انتهي تفلتو نايلومي مدب سبورت بسفيعو كده صيو سلام كما يتغنيو زخبركم تغتاتلتنا نلومون تحستنا اب حدا تصاوتاي زتكوري خونيو ساديو ماني كابادو تبغيسو زتعوت جغنا اب تحزب الارستي
ንጉዕዞ ሰኔጋላዊ ኣጥቃዒ ክለብ ሊቨርፑል ሳዲዮ ማኔ ዝተረኽ ቀዳማይ ክፋል ትሕዝቶ ሒዝናልኩም ቀሪብና ኣለና። ምክፍታልኩም ብኽብሪ ንዕድም። ሳዲዮ ማኔ 5 ሚያዝያ 1992 ኣብ ባምባሊ ተባለት ሰኔጋላዊት ቁሸት እዩ ተወሊዱ። ናይ ኩዕሶ እግሪ ህይወቱ ድማ ካብ መንበሪ ገዝኡ 10 ሜትሮ ርሒቑ ኣብ ዝርከብ ንእሽተይ ጎልጎል ሄ ኢሉ ጀሚርዎ። ንሱን መታዓቢቱን ኩዕሶ ብቐሊሉ ንኽረኽቡ ይጽገሙ ስለ ዝነበሩ ሓደ እዋናት ብናርገ ክጻወቱ ይፍትኑ ነይሮም። መንገዲ ክኸይድ እንከለውን ዝረኸቦ ነገር ማለት ከም እምኒ፣ ታኒካ፣ ካልእ ግኡዝ ነገራትን ልክዕ ከም ኩዕሶ እናቐልዐዩ ዝኸይድ ነይሩ። በዚ ተግባራቱ ድማ ሰባት ከም ዕቡድ ገይሮም ይቖጽርዎ ነበሩ። ስድሩን ንሱን ዝነብርዎ ዝነበሩ ህይወት እውን ኣዝዩ ጽንኩር ነይሩ። እታ እንኮብ ዓዶም ዝነበረ ስራሕ ማሕረስ ጥራያ ነይራ። ዝኾነ ተወላዲ ናይቲ ዓዲ ድማ ሓረስታይ ካብ ምዃን ሓሊፉ ካልእ ናይ ስራሕ ኣማራጺ ኣይነበሮን። ማኔ ደቂ ቁሸቱ ብጋንታ ተጠርኒፎም ኩዕሶ ክጻወቱን ከለው ብቐረባ ይከታተሎም ነይሩ። ከም ቆልዓ መጠን ኣርኣያ ዝኾኑዎን ኣዝዮም ዝምስጥዎን ተጻወቲ ድማ ነይሮም እዮም። ሓቡኡ ዘካይዳ ካንሳላ ተባሂላ ትጽዋዕ ጋንታ ሰነፍ እኳ እንተነበረት ንሱ ግን ይድግፋን ክትለማመድን ከላ ድማ ይዕዘባ ነበረ። ስድራ ቤት ማኔ ወዶም ኩዕሶ ክጻወት ዝኾነ ይኹን ድሌት ኣይነበሮምን። ምኽንያቱ ልዕሊ ኩዕሶ ኣብ ትምህርቲ ከተኮርዮም ዝደፋፍዎ ነይሮም። እዚ ድማ ነቲ ብፍቕሪ ኩዕሶ ዕቡድ ዝነበረ ሳዲዮ ማኔ ዓብዪ መሰናኽል ኮይንዎ ነበረ። ሓደ ንጎ ሓቡኡ ናብ ግራት ሒዝዎ ንኽወፍር ንማኔ ሰዓት 7 ካብ ድቃሱ ኣበራብሮ። እቲ ቆልዓ ድማ ሓቦይ ንጎ ኢኻ ናብ ማሕረስ ንዓና ይናበልካ ካብ ጥዑም ድቃሰይ ተተንሳእኒ ሓደ መዓልቲ ክትርኢኻ ብረድኤት ፈጣሪ ካብ ስራሕ ማሕረስ ክነገፌ በሎ። ሓቡኡ ግን ናይ ይስትሕቐር ሰሓቕ እናሰሓቐ ሃለውለው እስከይ ትበል ዘይከውን ነገር እዩ ተንሲካ ጥራይ ሰዓበኒ ኢልዎ ንግዳም ተዓዝረ። ማነ ድማ ካብ መደቀሲዩ ተላዒሉ ንሓቡኡ ኢብራሂም ቱሬ ስዒብዎ ካብ ገዛ ወፀ። ኣብ 2002 ዋንጫ ዓለም ኣብ ዶብ ኮርያን ጃፓንን ኣብ ዝካየደሉ ዝነበረ እዋን ኣብታ ማኔ ዝነብረላ ባምበሊ እትበሃል ቁሸት ብዙሓት ቴሌቭዥናት ኣይነበራን። እተን ዝርከበን እውን ጻዕዳን ጸሊምን ዝሕብረን እየን ነይረን። ምኽንያቱ ፀዓት ሓይሊ ኤሌክትሪክ ብቐሊሉ ዝርከብ ኣይነበረን። ማነን ዓርኩን ግን በቲሎም በቲ ነቲ ውድድር ኣብ ዝእቶ ኣትዮም ይከታተልዎ ነበሩ። ኣብቲ እዋን እቲ ድማ በተጸዋውታ ብራዚላዊ ሮናልዲኞን ወዲ ሃገሩ ኣልሓጅ ዲዩፍን ኣዝዩ ስለ ዝተመሰጠ ንኽልቲኦም ኣመና የፍቅሮም ነይሩ። ሓደ መዓልቲ ኣብ ዝንሶም ዘለዎ ደረጃ ክበጽሐ ብምባል ከም እተዛረበ ድማ ናይ ቀረባ ዓርኩ ሉካ ጂቦውነ ይዕልል። እቲ ዘመነቲ ሰኔጋል ኣብ ኩዕሶ እግሪ ቅያስ ሰርሓትሉ ብምንባሩ ንማኔ ተወሳኺ ፍቕሪ ኩዕሶ ንኽሕድር ደሪኽዎ። እታ ንኸም በዓል ሲሴ፣ ፋዲጋ፣ ዲዩፍን ካልኦት ብሉጻት ተጻወትን ዝሓዘለት ሃገራዊት ጋንታ ኣብታ ዓመት እቲ ናብ ርዕቢ ፍጻሜ ዋንጫ ዓለምን ናብ ግጥም ፍጻሜ ዋንጫ ኣፍሪቃን ክትበጽሕ ክኢለያ። ማኔ ዝበለጸ ተጻዋታይ ናይ ቁሸትን ኣብ ከባቢኣ ናይ ዘለዋ ካልኦት ዓድታትን እዩ ነይሩ። ብዝነበሮ ህቡብነት ድማ እቶም ከባቢ ባኖዋ ማለት ተኣምራታዊ ዝብል ቅጽም ስም ኣጠሚቖሞ ነበሩ። ቤተሰቡ ኣብ መስጊድ ጸሎት ዝመርሑ ኢማማት እዮም። ስለ ዝኾነ ድማ ዳርጋ ኩሎም ንኩዕሶ እግሪ ብዙሕ ዲል ኣይህብዎን ነበሩ። እዚ ካብ ግዜ ቁልዕነቱ ትሒዙ ፍቕሪ ኩዕሶ ዝሓደሮ ተጻዋታይ ትምኒቱ ንኽሰምር ክቱር ባህጊ እኳ እንተነበሮ ከምቲ ኣቐዲሙ ተገልጸ ግን ወለዱ ውራይ ትምህርትኻ ጥራይ ግበር እናበሉ ዕንቅፋት ናይ ባህጉ ኮይኖሞ ነበሩ። በዚ ምኽንያት ድማ ኣብ መንጎን መንጎ ቤተሰቡን ወትሩ ምጭቕጫቕ ይፍጠር ነበረ። ካብ ዕለታት ሓደ መዓልቲ ንወላዲቱ ተጻዋታይ ኩዕሶ እግሪ ክኸውን ከም ዝደሊ ምስ ነገራ ዝተጸለለ ይመሲልዋ። ምኽንያቱ እዚ ዝብላ ዘሎ ንዓኣ ብቐትሪ ዝሕለም ዘይጭበጥ ተስፋ ሕልሚ እዩ። ማኔ ክእለቱ ዘዕብየሉ ዕድል እንተዳ ረኺቡ ኣብ ላዕለዋይ ደረጃ ናይ ኩዕሶ እግሪ ከም ዝበጽሕ 100% ርግጸኛ እዩ ነይሩ። ነዚ ክገብር እንተኾይኑ ድማ ናብ ካልኦት ዕብይ ዝበላ ከተማታት ክኸይድ ነይርዎ። እቲ ንዕኡ ዘይተመለሰ ሕቶ ግን ብኸመይ ናብ ካልእ ዓዲ ክኸይድ ይኽእል ዝብል እዩ ነይሩ። ነዚ ሕቶ እዚ ንኽምልስ ድማ ለይትን መዓልትን የስተንትኖ ነበረ። ድሕሪ ዝተወሰነ እዋን ማኔ ኣብ 2008 ደጊም ኣኸለ ብውሽጠይ ብፍቕሪ ኩዕሶ እናተቓጸልኩ ክነብር ኣይደልን እየ ኢሉ ቆሪጹ ተላዕለ። ንሓደ ናይ ቀረባ ኣድናቒኡ ዝኾነ ወዲ ዓዱ ድማ ኣማኸሮ። ንሱ ድማ ኣብ ዳካር ምስ ሓንቲ ጋንታ ዝጻወት ዓርኪ ኣሎ፣ ናብኡ ክሰደካ ሞ ዕድልካ ትርኢ በሎ። ማኔ ዳካር ርእሰ ከተማ ሰኔጋል ምዃና ስለ ዝፈልጥ ነታ ስም ምስ ሰምዐ ጥራይ ነዚ ወርቃዊ ዕድል ክጥቀመሉ ኣለኒ ኢሉ ወሰነ። እቲ ሰብ ድማ በል ተዳለሞ ምስኡ ተዘራሪበ ተበገስ ኣብ ዝበልኩኻ ትነቀል በሎ።
ንእሽተይ ጭራ ተስፋ ዝረኸበ ሳድዮ ማነ ብዘይካ ንቐረባ ዓርኩ ሉካ ንኻልእ ከይነገረ ነቲ ምስጢር ሒዝዎ ኣድቢው ባህንቀውታ ይጽበ ነበረ። ድሕሪ ሂደት መዓልትታት ከዓ ጽባሕ ክትብገስ ኢኻ ተዳሎ ተባህለ። ንሱ ድማ ሳንጡ ጠርኒፉ ኣብ ኣፍ ደገ መንበሪ ገዝኦም ኣብ ዝርከብ ነዊሕ ሳዕሪ ሓቢኡ ሓደረ። ሰዓ 6 ናይ ንጎተስዩ ድማ 400 ኪሎ ሜትር ተጓዒዙ ናብ ከተማ ዳካር ንምብጻሕ ኣውቶቡስ ተሳፈረ። እቲ ንጋምቢያ ሰንጢቑ ዝሓልፍ መንገዲ ኣብ ዶብ ቁፅፅር ናይ ወረቐት መንነት ስለ ዝግበረሉ እቲ ትሕቲ ዕድመ ብምንባሩ ናይ ትምህርቲ ወረቓቕቲ ጥራሕ ሒዙ ነበረ ማነ ምናልባት ኣብቲ ዶብ ተቖጻጸርቲ ሽግር ከይፈጥሩሉ ብምስጋእ ጎቦ ልቡ ኮይኑዩ ነቲ ጉዕዞ ፈሊሞ ድሕሪ ነዊሕ ናድካ ምን ጉዕዞ ድማ ከተማ ዳካር ኣተወ። እቲ ዝተባህለ ሰብ ድማ ኣብ መዋፈሪ ኣውቶቡስ ጸኒሑ ንማነ ተቐቢሉ ናብ ገዙ ወሰዶ። ምስኡ እናተቐመጠ ድማ ክልተ ቅነ ምስ ሓንቲ ጋንታ ልምምድ ኣካየደ። ወላዲት ማነ ኣዝያ ርግእቲ ሰብ እያ። ንሉካ ዓርኩ ረኺባ ድማ ንማነ ዶ ሪኢኻዮ ነርካ ብምባል ሓተተቶ። ሉካ ድማ ብፍጹም ኣይረኣኽዎን፣ ትማሊ ምሸት ግን ብሓንሳብ ክንጻወት ኣምሲና ነርና ብምባል መለሰላ። ወላዲት ማነ ስለ ዝተጠራጠረት ንወለዱ ነገረትሉ እሞ ወለዲ ሉካ ድማ ሓቂ እንተዘይተዛሪብካ ክትግረፍ ኢኻ በልዎ። ንሱ ግን ካልእ ዝፈልጦ ሓቂ የለን፣ ኣይረኣኽዎን፣ ናበይ ከም ዝኸደውን ኣይፈለጥኩን ብምባል ኣቕበፀ። በቲ ልዱበቲ ግን እቶም ስድራ ድሕሪ ናይ ክልተ ሰሙን ጻዕሪ ንማነ ረኸብዎ። ንዓናይ ናብ ዓድኻ ተመለስ ድማ ለመንዎ። ንሱ ኸኣ ክምለስ እንተ ደኣ ኾይነ እዛ ዓመት እዚኣ ምስ ተምሃርኩ ኩዕሶ ንኽጻወት ናጻ ትሰዱን እንተ ደኣ ኾይንኩም ጥራየ መሳኻትኩም ዝምለስ ብምባል ቅድመ ኹነት ኣቕረበሎም። ንሶም ድማ ደሓን ዝቐደመ ኣይሕሰም ሕጂ ጥራይ እንቋዕ ሕራ ይበልካና ብምባል ሒዞሞ ናብ ዓዶም ኣምርሑ። እዛ ካብ ዳካር ናብ ዓዱ ዝተመልሰላ ዕለት ከዓ ኣብ ህይወቱ እታ ዝኸፈት መዓልቲ ምዃና ማነ ይዛረብ። ብሰሪ እዚ ከዓ ኣብቲ ግዜቲ ኣብ ልዕሊ ስድሩ ናይ ጽልእ ስምዒት ከም ዘሕደረ ወሲቑ ይዕልል። ኣብ 2009 ማለት ድሕሪ ሓደ ዓመት ስድራ ማነ ንባህጊ ውላዶም ከዓግቱ ከም ዘይክእሉ ስለ ዝተረድኡ ቃሎም ብምኽባር ኣሕዳሪት ጋንታ ኩዕሶ እግሪ ከናዲሉ ጀመሩ። ጀነሬሽን ፉት ኣካዳሚ ኣብ እትበሃል ቤት ትምህርቲ ኩዕሶ እግሪ ድማ ንኽፍትን ለኣኽዎ። እዛ ማእከል መሰልጠኒ ኣብቲ እዋንቲ ኣብ ሰኔጋል እታ ዝዓቤት ቤት ትምህርቲ ኩዕሶ እግሪ እያ ነይራ። ንጥፈታታ ድማ ደቂ 5 ዓመት ቆልዑ ኣምሂራ ናብ ዝለዓለ ደረጃ ብምብጻሕ ናብ ዝተፈላለያ ኤውሮጳውያን ክለባት መስግጋሪ ነይሩ። ማነ መሕለፊ ፈተና ንኽገብር ብእርጋንን ርስሓትን መሃነኑ ዝጠፍኦ ጫማ ወዲዩ ኣብቲ ቤት ትምህርቲ ተረኽበ። ሓደ ካብቶም ፈተንቲ ድማ ንማነ ርኢ ምስ ዘበሎ ጫማኻን ክዳንካንዶ ትሪኦ ኣለኻ? ከምዚ ኢልካሲ ተጻዋታይ ኩዕሶ እግሪ ክትከውን ትሓስብ ኣለኻ? ብምባል ኣስተናዓቖ። ማነ ግን ከይተዳለ እቲ ዝርከበይ ንስዩ ዝብል መልሲ ጥራይ ሃበ። ፀወታ ምስ ተጀመረ ከዓ ሳድዮ ማነ ኣፋልማይ ፀወቱ ጥራይ 4 ጎላት ኣመዝገበ። መስራቲ ናይቲ ቤት ትምህርቲ ማዲቶረ ድማ ተቐላጢፉ ሃየነ ዝቆልዓ ውሰድዎ ዝብል ትእዛዝ ኣመሓላሊፉ ኣብቲ መሰልጠኒ ማእከል ከም ዝሕቆፍ ገበረ። ሙሉእ ህይወቱ ዝባሃጎ ዕድል ዝረኸበ ማነ ኣመና ብምፍስው ወትሩ ሰዓት ከኣኸለ ቀድሚ ካልኦት ሰልጠንትን መምሃራንን ኣብ መለማመዲ ሜዳ ይርከብ ነበረ። ኣብ ርእሲ እዚ ድማ ማዲቶረ ኣቦ ማነ ሞዋቱ ምዃኑን ካብ ድኸታ ስድራ ቤት ድማ ከም ዝመፀን ምስ ፈለጠ ከም ወዱ ገይሩ ጽቡቕ ክከናኾኖ ጀመረ። ሕጂ እውን እንተኾነ ማዲቶረ ንማነ ከም ውላድዩ ዝርዮ። ሳድዮ ማነ ኣብዚ መሰልጠኒ ማእከል 6 ዋርሕ ምጸንሐን ጽቡቕ ናይ ትምህርቲ ግዜ ምስ ሕለፈን ኦሊቨር ፔሪን ዝተባሃለ ፈረንሳዊ ዓላሚ ብምኽንያት ስራሕ ናብ ሰኔጋል መጸሞ ኣጋጣሚ ክልተ ጋንታታት ኣብ ግጥም ተጸሚደን ከለዋ ናብቲ ሜዳ በጽሐ። ኣብዚ ግጥም ድማ ሓደ ወዲ 17 ዓመት ጎበዝ ኩዕሶ ካብ መጋጥምቱ መንጢሉ ንሙሉእ ሜዳ ሰንጢቑ ንወዲ ጋንቱ ንጎል ፈትፊቱ ከቐብሎን ከሎ ተዓዘበ። እዚ ጎበዝ ድማ ማነ እዩ ዝነበረ። ፔሪን ቪድዮ ጌም ይዕዘብ ከም ዘለኹ ኮይኑ ተሰሚዑኒ፣ ምኽንያቱ እቲ ክስተት ንቡር ኣይኮነን ብምባል ነቲ ፍጻሜ ይዝክሮ። ንሱ ብተወሳኺ ኣብ ልዕሊ ተጻዋታይ ተገዳስነት ከም ዘሕደረ ብምግላጽ ናብ ፈረንሳ ክወስዶ ከም ዝደሊ ንማዲቶረ ሓበሮ። ናብ ሃገሩ ምስ ተመልሰ ድማ ብኡ ንብኡ ማነ ንተወሳኺ ስልጠና ናብ ፈረንሳ ክኸይድ ዘኽእሎ ውዕል ለኣኸ። ነዚ ተረኽቦ ምእማኑ ዝሰኣነ ኣእምሮ ማነ ኣዳው ነቲ ውዕል ባሃታ ንኽፍርማ ትእዛዝ ኣመሓላለፈ። ድሕሪዚ ሳድዮ ማነ ሽሕኳ ንዝመጾ ቪዛ ኣብ ኢዱ እንተእተዎ ክውን ሓቂ ድዩ ወላ ኣይኮነን ግን ንገዛእ ርእሱ ንኸእምኖ ኣጸገሞ። ኣብ ኣህጉራዊ ማዕርፎ ነፈርቲ ብሌዝ ዲያነ ባልጅኡ ሒዙ ዝተረኽበ ሳድዮ እታ ነፋሪት ሓዲጋቶ ትኸይድና መሰሎ ጸጸኒዑ ማዓሲና ንኸይድ እናበለ
بچنكت يحتت نبره ኣብ መወዳእታ ኣብታ ነፋሪት ተሰቒሉ ቦታ ምስ ሓዘኻ እዚ ናይ ሓቂ ክውን ነገር እዩ ብምባል እፎ ይበለ ድሕሪ ገለ ደቃይቕ ድማ ንዓይ ኩዕሶ እግሪ ህይወት እዩ ካብ ቁልዕነተይ ኣትሒዘ እቲ እንኮ ዝፈልጦ ኩዕሶ እግሪ ጥራዩ ባገይ ድማ ፕሮፌሽናል ተጻዋታይ ኩዕሶ እግሪ ንምዃን ጥራዩ እናበለ ዝገልጽ ማነ ናብቲ ዝበጎ ኤሮጳ ኣምርሐ ሶሉስ 4 ጥሪ 2011 ማነ ኣብ መሬት ኤሮጳ ማለት ሜትስ ፈረንሳ እግሩ እምበረ እዚ ወቕቲ እዚ ድማ ኣብ ኤሮጳ ዓጽምኻ ዝሰብር ቁሪ ዝነግሰሉ ወቕቲ እዩ ኣብ ቦታ ልምምድ ብምሎም ኣባላት ክለብ ሜትስ እንቋዕ ድሓን መጻኻ ንኽብልዎ ከቢቦም ይጽበዩ ነበሩ ንሱ ድማ ሓጺር ማልያ ለቢሱ መጾም እቶም ተጻዋቲ ንማነ ምስ ረኣዩ ብስሓቕ ተፋሕሱ ንሱ ግን እንታይ ኮይኖም ይስሕቕዎ ከም ዘለው ብፍጹም ኣይተረዶን እንታይ ትገብር ኣለኻ በዚ ቁሪ እዚ ሓጺር ማልያ ተኸዲንካ ብምባል ከዓ ሕቶ ቅረብሉ ኣብቲ ሜዳ 5 ደቂቕ ምስ ጸንሐ እቲ ቁሪ ከም መርፍእ እናወግእ ስለ ዘሸገሮ ናብ መቐየሪ ክዳን ተመሊሱ ቱታ ክድርብ ተገደደ ኣብ መጀመርያ መዓልቲ ማነ ተቐይሩ እዩ ናብ ሜዳ ኣትዩ ይኹን ዳ እምበር ኣካሉ ዋላ እኳ ኣብ ሜዳ እንተነበረ ኣብ ፀወታ ግን ዳርጋ ዘይነበረ ኮይኑ ዋላ ሓንቲ ክገብር ኣይከኣለን ኣሰልጣኒ እውን ቁርዲ ኮይንዎ ዋላ እንታይ ይጸገሙ ብምባል ነገዛ ርእሱ እኳ እንተሓተታ መልሲ ክረክብ ግን ኣይከኣለን ማነ ብወገኑ ዘውፅኦ ቃል ኣይነበረን ትም ይመሪጹ ኣብ ጸጋማይ ረቃቂቱ ግን ብርቱዕ ቃንዛ ይስምዖ ነበረ ይኹን እምበር ነሰልጣኒ ይኹን ንሓኪም ታጋንታ ክነግሮም ኣይደለን እቲ ምኽንያት ድማ እንተዳ ብዛዕባ እዚ ኣጋጢምኒ ዘሎ ሕክምናዊ ጸገም ሓቢሮም ንኣፍሪቃ ክመልሱን እዮም ኢሉ ስለ ዝሓሰበ እዩ ኣሰልጣኒ ፔሪን ኣብ ልዕሊ ማነ መመሊሱ ይጭድር ነበረ ድሕሪ 20 ደቂቕ ድማ ብኻልእ ተጻዋታይ ተኮ ማነ ብሕፍረት ኣብ ጽፍሩ ከኣቱ ደለ ኦሮማይ ናይ ነዊሕ እዋን ሕልመይ ጋዲ ከይገበርኩ ዕድለይ ተኸሊፉ ኢሉ ስለ ዝሓሰበ ድማ ናብ መቐየሪ ክዳን ኣምርሒው ገጹ ብንብዓት ክሳብ ዝሕጸብ ኣይ ኢሉ ኣልቀሰ ድሕሪ 2 ዋርሕን 2 ሰሙንን ፔሪን ጸገም ማነ እንታይ ምዃኑ ፈለጠ ናብ ሕክምና ድማ ለኣኾ ማነ ብድሕሪ ዝተገብረሉ ምርመራ ቅልጡፍ ሕክምናዊ ረድኤት ብዘይምርካቡ ረቃቂቱ ኣዝዩ ስለ ዝረኸሰ መጥባሕቲ የድልዮ ከም ዘሎ ተሓበሮ ኣብ ዘይፈልጦ ዓዲ መጺኡ ንመነባብሮ ገና ከይተለማመደ ብዘይ መቕረቢ ቤተሰብ ምስ ከምዚ ዝኣመሰለ ዓብ ሽግር ምፍጣጡ ድማ ንህይወት ሳድዮ ማነ ብድሆ ኾነ 7 ዋርሕ ድሕሪዚ መጥባሕቲ ሳድዮ ናብ ፀወታ ተመሊሱ ድማ ተኣምራታዊ ብቕዓቱ ንተዓዘብቲ ከሪ ጀመረ ፔሪን ካብቶም ዓበይቲ ተጻወቲ ዝበሃሉ ዘንጸባርቕዎ ዝነበሩ ብቕዓት ዘይፍለ ብቕዓት እዩ ዘንጸባርቕ ነይሩ ንፀወታ ኩዕሶ እግሪ ከይተጨነቐዩ ዝዛነየሉ ብምባል ንክእለት ማነ ይገልጾ ማነ እውን እቲ ናይ ብሓቂ ናይ ኩዕሶ እግሪ ሞያይ ዘንቀልክሉ ኣብ ሜቲዝ እዩ ይብል ሳድዮ ካብ ግዜ ናብ ግዜ እናዕበየ ብምኻዱ ኣብ ኦሎምፒክ ለንደን 2012 ንሃገሩ ንኽውክል ተመርፀ ንወላዲቱን ሓቦታቱን ደው ኢሉ ድማ ኣብ ኦሎምፒክ ንኽጻወት ከም እተመርፀ ኣበሰሮም ንሳቶም ድማ ብታሕጓስ ከበሮ ሓምሓም ሃረሙ ሳድዮ ማነ ኣብዚ ሴኔጋል ክሳብ ርብዒ ፍጻሜ ዝበፅሓትሉ ውድድር ኣብ ኩሉ ፀወታታት ብምስላፍ ዓብይ ኣበርክቶ ገበረ ብብቕዓት ማነ ዝተመሰጠ ኣሰልጣኒ ሊቨርፑል ዝነበረ ድሕሩ ድማ ላዕለዋይ ሓላፊ ክለብ ሬድ ቡል ኮይኑ ዝተመዘዘ ፈረንሳዊ ጀራርዶ ሆሊየር ንሳድዮ ማነ ንምግዛእ ኣብ ዝተንቀሳቐሰሉ ክለቡ 2.5 ሚልዮን ዩሮ ተመነቶ ይኹን እምበር ሆሊየር ቁልጡፍ ስጉምቲ ብዘይምውሳዱ ካልኦት ክለባት ድማ ነቲ ዕድጊ ተጸንበሮ ከም ውፅኢት ናይዚ ድማ ክለብ ሜቲዝ ንዋጋ ማነ ናብ 4 ሚልዮን ኣበረኸቶ 31 ናሓሴ 2012 ድማ ማነ በዚ ዝተጠቐሰ ገንዘብ ናብ ኦስትሪያዊት ክለብ ሬድቡል ዛልስቡርግ ተጸንበረ ሙስጦፋ ሜስሎብ ኣብ ክለብ ዛልስቡርግ ንሓደስቲ ተጻዋቲ ምስ ህይወት ኦስትሪያ ዘላልን ዘለማምድን ሰብ እዩ ማነ ድማ ነዚ ቋንቋን ኮላይ ዝትርግመሉ ሰብ ልክዕ ከም ቤተሰበየ ዝቖፅሮ ይብል በዓልቲ ቤት ሙስጦፋ እውን ንሳድዮ ማነ ክዳውንቱ ተሓጽበሉን ኣለይ መለይ ትብሎን ብምንባራ ማነ ናብራ ኦስትሪያ ንኽለምድ ብዙሕ ኣይተሸገረን ኣብ ርእሲ እዚ ማነ ንወኪሉ ቢዮርን ቤዘመር ኣብ ዛልስቡርግ 2 ዓመት ምስ ገበረ ይረኺቦ በገላልጾ ድማ ቢዮርን ሰብኣውነትን ቅንዕናን ዘለዎ ሰብ እዩ ከም ቢዮርን ዝኣመሰሉ ሰባት ኣብ ኩዕሶ እግሪ ዓለም ሳሕትዮም ዝርከቡ ማነ ምስኡ ብሓባር ክሰርሕ ምውሳኑ ኸኣ ክሳብ ሎሚ ኣዝዩ ዝሕጎሰሉ ውሳኔ ምዃኑ የዘንቱ ከም እወታዊ ጽልዋ ናይዚ ሃዋሁ ድማ ዛልስበርግ ኣብ ጸንሓሉ 3 ዓመታት ኣብ 87 ግጥማት 45 እዋናት
ንልዳት ተጻይ ጋንታታት ደፊሩ ዋንጫ ቡንደስሊጋ ኦስትሪያን ዋንጫ አውሪካ ምሕላፍ ኦስትሪያን ድማ ሓደ ግዜ ኢዱ ኣንቢሩለን ማነ ምስ ዛልስበርግ እንከሎ ምስ ሕጂ ኣሰልጣኒ ዘሎ ኣብቲ እዋን ድማ ዓላሚ ጀርመናዊት ክለብ ቦሩሲያ ዶርትሞንድ ዝነበረ የርገን ክሎፕ ንኽራኸብ ዕድል ረኺቡ ነይሩ ይኹን እምበር ክሎፕ ነቲ ዘባል ቆቢዕ ገይሩ ጸጉሪ ርእሱ ብወርቃዊ ሕብሪ ካብ ቅድሚት ንድሕሪት ብዝሰንጠቐ ሕንጻጽ ወቂቡ ዝነበረ ሳድዮ ማነ ርኢ ምስ ዘበሎ ራፐር ኮይኑ ስለ ዝተሰምዖ ብልቡ ነዚ ዝኸውን ግዜ የብለይን በለ እዚ ጀርመናዊ ኣብ ልዕሊ ካልኦት ሰባት ርህሩህ ዝኾነ ልብለኒ ኢሉ ይኣምን እኳ እንተኾነ ምስቲ ማነ ተሊሞ ዝነበረ ዝርርብ ግን ክደፍ ኣሉ ኣይመረጸን ድሒሩ ድማ ነዚ ውሳኔ እዚ ኣብ ህይወተይ ካብ ዝፈጸምክዎም ዓበይቲ ጌጋታት ሓደ እዩ ነይሩ ብምባል ተጣዒሱሉ እዩ እምበኣርከስ ዝኸበርኩም ሰማዕትና ንሎሚ ዝተዳለወ ትሕዝቶ መደብ ስፖርት ኣብዚ ፈጺምና ኣለና ዝመጽእ ሰሙን ካልኣይ ክፋል ናይ ጽሑፍ ሒዝናልኩም ክንምለስ ኢና ክሳብ ሽዑ ንኹልና ሰላምን ጥዕናን